بعال سره أنبسا بني بعال سره أنبسا بني بعال سره أنبسا. سلام زكبركم تخطاتلتي CMA إكسترا شو على توزينا سبورت حيزنا لكم قريبنا لنا نمكتالكم بخبرين عدم. تور دي فرانس 14 حملة مبل 10 مدرخو قصيلو ابزا مدرخ دما تقدادمت 244.6 كيلومتر زرحقته حنت كبدات مدرخات نايز وددري ما قايدوم ابال جروباما FDGS ستيفان كونغ ابال اسرائيل بريمير تيك جيك ستوارت كابزا مدرخ زبخورو تقدادمتيوم ابزا مدرخ حنت ناي انترميديت تركب سلستني عقب قسبتا وددرين تسرعن تقداميت 20 تخليت 4 تاساسيت دما 10 نبين نحخورت تقريبا نسلستين قداماي كوين حنصا زرغص لن تقداماي بوقتانا ينبس عقب وددر نفينغارد بليصون بوكاچا تخطيلو كالاي ترتانا محز عدل كهلويو نزا مدرخ سلوفيناوي مرحي نايز وددر تادي بوكاچا كعوت اللايو زلعل قمت رخيبو وددر مسفلمه اقديمهم عوت نايت مال مدرخ فيكتور كامبينارتسن نورويجاوي جوناس ابراهامسن ولي اومكوانت نبرو عباي غوجله كم غوجله خيقوميا غوبيطاتوم اب 12 كيلومتر اب استعقن نهر تقدادمتي اب ساعه 3 كيلومتر يغعزو نيروم اب 19 كيلومتر 22 تقدادمت زحقفت قداميت غوجله تمسريتا زاغو جله نكم امريكاوي ماتيو جونغيسن ميكائيل كويستويسكن بريان كوكاردن انتوني ترغيس كريستوفر لابورت يوناس ابراهامسن ماتيو بورغاودو نيلسون باولوس ديفيد فورمولا فالنتين مادوس كوارن بارغيلسن زامسلو تقددمتي زحقفت غجليا اب 21 كيلومتر ابز نبرت ناي نطبطا وددر فرنساوي ابال كوفيدس بريان كوكارد قدامي اتيو 20 نطب دما وسيدو انتوني ترغيسن برنت فان مورن دما كال اينسا ساين بمتاو بقدم سعب 10 حموشنت بوسيدوم اذا استغبرت قصبتا وددر بنيام غرماي قطليا ماليام عواتو زرغاغصتيا فيليبسن قدم بنيام ابزا قصبتا وددر كبصح بزي مقالو اب لعل بنيام زغبرو صقطي بزي منبارو بنيام عوت قطليا ماليا نايز وددر مخانو ارغاغيصو صباح قدام 20 بزركبانا انترميديت كم زلاز فلتيو قرص مريت تعذيبكا بنيام فيليبسن قديمون كوصحو اشغاريت كوان تخونت ولا فيليبسن قدامي اتيو نخلن 20 بكوس زن يخليو فلليونا ب 10 ستراي قنصو مزازميت مدرخ نطب زي ركبانا ولق ناي غزي وددر بمخانا دما بنيام 100% عود قطليا ماليا مخانو رغص كوينلو بين بقلصمو قطليا ماليا ونينوا كمزلو هير وي جو إلونا اب 23 كيلومتر ريتشارد كارابازن ايغان برنالن عباي غوجله عتقعم ماموليقوم اب 25 كيلومتر قداميت غوجله عقباب زحزتلو موت كم كريستوفر لابورت كريستوفر جونسنن ديفيد فورمولو اويرلاسكانوز امسلو تقدادمتي كاب قداميت غوجله تريفوم اب 29 كيلومتر ابال جايكو الاولا سايمونياتس اب قداميت غوجله اب استحوسلو قطري نايتا غوجله ناب چعتو وليدو اب 39 كيلومتر تقدادمتي اب ساعه زغعزو نور حقت 36 كيلومتر اب ساعه يديرو ابز حقت ابال دي اس ام نيلس ايكوف وددرو قاريطو اب قداميت غوجله كاب زلو چعت تقدادمتي تزبزحنا عقب نطب زلو ايكوادراوي ريتشارد كارابازيو ريتشارد كاراباز بساسان شوعتن عقب نطبي حمشايتر تاسير عزنبره تقدادمايو كاراباز اب قدميو كاب زلو انا عقب نطبي كخصبن تخيلو درجو كم حيش خليو كاراباز زنا ذكرناو اب 42 كيلومتر نزنبرت ناي عقب قصبتا وددر قدامي اتيو 20 نطب دما وسيدو ماتيو جورغيسنن ويكو كولمردانن اسورو سيبوم 10 نطب دما وسيدوم ريتشارد كاراباس دمرني عقب نطبو ناب 57 نبريقو نوفينو بيلغم طيلو سايتر تحيزو كاب كال ايزولو فينغارد بحنت نطب دحيرلو قدم 38 عامت لك كم زعلت ايطاليا بلوص تقدادماي الفريدو بيندا كاب زعلم بمستفل لعدتيا اب 75 كيلومتر انجليزاو اوسكار اونلي كاب قداميت غوجله تريفو اب 75 كيلومتر كم جولين برنال جيران توماس يان ترانتيكن فيليكل قال كاب عباي غوجله كترفو ترايوم اب 77 كيلومتر عباي غوجله اوسار اونلي ابز غوبطتلو قطري تقلادم تاع 10 ترايم نيروم انجليزاوي ابال انيس جيران توماس ابزا مدرخ مبل 400 ناي جراند تور مدرخو يكايدالو اب 87 كيلومتر ابز نبرت كاليتني عقبت قصبتا وددر ايكوادراوي ريتشارد كاراباس قدامي اتيو 4 نطب دما وسيدو ماتيو جورغيسن 30 ويكو كيلدرمان دما 24 نطب وسيدوم
ካራፓስ ዛጊት ኣብዛ መድረኽ ብዝኣከበ 60 ነጥቢ እቲ 77 ነጥቢ ዝነበሩ ታዴይ ፖጋቻ በሊጹ ድምር ናይ ዓቐብ ነጥቡ ናብ 97 ኣበሪኹ ምርሕነት ኣንበሳ ዓቐብ ናይዚ ውድድር ተረኪቡ። ኣብ 112 ኪሎ ሜትር ቁጽሪ ኣባላት ቀዳመይቲ ጉጅለ ናብ 6 ወሪዱ ጾታ ንኽዛዘም 13 ኪሎ ሜትር ምስ ተረፎ ኣባል ቲም ቪዝማ ማቴዮ ጆርጊሰን ካብ ቀዳመይቲ ጉጅለ ስካቶ ገይሩ ትኪዑ። ኣብ ድሕሪት ናህር ዓባይ ጉጅለ ክጻወሩ ዘይከኣሉ ከም ጁልየ ፒኮኖ፣ ሳንቲያጎ ብትራጎ፣ ደሪክ ጊን ዝኣመሰሉ ዓበይቲ ተቐዳደምቲ ካብ ዓባይ ጉጅለ ተሪፎም። ሪቻርድ ካራፓስ ንጆርጊሰን ንምጽንባር ካብ ካልአይቲ ጉጅለ ሙሊቑ ንቕድሚት ከስኪሱ ጾታ ንኽዛዘም 9 ኪሎ ሜትር ምስ ተረፎ ማቴዮ ጆርጊሰን ንሪቻርድ ካራፓስ ናይ 26 ካልኢት ንሳይሞን ያተስ ናይ 35 ካልኢት ንኪልደርማን ናይ 42 ካልኢት ንጄ ሂንድሌይ ናይ 55 ካልኢት ንሮድሪገስ ናይ ደቂቕን 48 ንዓባይ ጉጅለ ድማ ናይ 2 ደቂቕን 53 ካልኢትን ናይ ግዜ ፍልያን ጽፍሎም። ጾታ ንኽዛዘም 8.6 ኪሎ ሜትር ምስ ተረፎ ታዴይ ፖጋቻ ካብ ዓባይ ጉጅለ ትኪዑ። ንስካቶ ፖጋቻ ብቐረባ ዝተዓዘባ ደናጉ ኤቨኔፔልን ቪንጋርድን ኣማዕዴን ከፋኑ ጥራይን ተራእየን። ሪቻርድ ካራፓስ ዝበለጸ ተቓላሳይ ናይዛ መድረኽ ኮይኑ ተረቂሑሎ። ታዴይ ፖጋቻ ኣብ ቅድሚኡ ዝጸንሑ ተቐዳደምቲ እናሓለፈን ዓቐብ ከማይ እናሰተየ ጉዕዝኡ ንመራሒ ጆርጊሰን ምርካብ ኮነ። ጾታ ንኽዛዘም 3.5 ኪሎ ሜትር ምስ ተረፎ ፖጋቻ ንሪቻርድ ካራፓስ ኣርኪብዎ ኣይጸንሐን። ኣብ ቅድሚኡ ዝጸንሐ ሳይሞን ያተስውን 10 ካራፓስ ኣስዒቦ ዝተረፉ ኣባል ቪዝማ ማቴዮ ጆርጊሰን እዩ። እቲ ዘይዕድልና ጆርጊሰን እውን ጾታ ንኽዛዘም 9 ኪሎ ሜትር ምስ ተረፎ ግዳናይቲ ሓያል ማዕበል ኮይኑ ፖጋቻ ከጥቅዕ እንከሎ ምስ ጆርጊሰን ናይ 2 ደቂቕን 30 ካልኢትን ናይ ግዜ ፍልዩ ነይርዎ። ኣብ ውሽጢ 6 ኪሎ ሜትራት ድማ ተነፂፍሉን ዘበረጋጋ ጽቢቡ ጾታ ባዕሉ ተቆጻጺርዎ። ኣብዚ ውድድር መትሓት ተሳኢንዎ ዘሎ ፖጋቻ ንውድድር ብ4 ሰዓትን 4 ደቂቕን 3 ካልኢትን ብምዛም ዕውት መበል 19 መድረኽ ብምዃን ኣብዚ ውድድር ሱፐር ሃትሪክ ሰሪሑ። ታዴይ ፖጋቻ ድምር ናይ ፕሮፌሽናል ዓወቱ ናብ 80 በሪኹ። ድምር ናይ ቱር ዲ ፍራንስ ኣኒ መድረኽ ዓወታቱ ድማ ናብ 15 ደይቡ። ታዴይ ፖጋቻ ብማርካ ቫንዲ ተታሒዙ ንርከብ ዝበዝሐ ናይ መድረኽ ዓወት ቱር ዲ ፍራንስ ንኽበጽሖ 20 መድረኻት ምዕዋት ተርፎ። ማቴዮ ጆርጊሰን ብ21 ካልኢት ድሕሩ ካልኣይ፣ ሳይሞን ያተስ ድማ ብ4 ካልኢታት ድሕሩ ሳልሳይ ኣትዩ። ናብዚ ውድድር ቀንዲ መወዳድርቲ ፖጋቻ ኮይኖም ዝኣተዉ ሬምኮ ኤቨኔፔልን ዮናስ ቪንጋርድን ብደቂቕን 42 ካልኢትን ድሕሮም 50 ተርታ ሒዞም ኣትዮም። በዚ መሰረት ስሎቬናዊ ታዴይ ፖጋቻ ብ78 ሰዓትን 49 ደቂቕን 20 ካልኢትን ንሳልሳይ ግዚኡ ምዕዋቱ ዳርጋ ርጉጽ ገይሩሎ። ዮናስ ቪንጋር ብ5 ደቂቕን 3 ካልኢትን ድሕሩ ካልኣይ፣ ሬምኮ ኤቨኔፔል ብ7 ደቂቕን 1 ካልኢትን ድሕሩ ሳልሳይ ተርታ ሒዙ ይኽተሎም። እቲ ዝበለጸ ምክልኻሊ ዝብል ኩነት ኣእምሮ ዝሓዘ ታዴይ ፖጋቻ ንሳልሳይ ግዚኡ ዕውት ቱር ዲ ፍራንስ ንምዃን ጽባሕ መበል 20 መድረኽ ትሪፉ ተርፎላ። ናይ መዓልቲ እንተዘይኮይኑ ምዕዋቱ እውን ዘይተርፍ እዩ። ብነጥቢ ቢንያም ግርማይ ብ387 ነጥቢ ዕውት ቀጠልያ ማልያ ምዃኑ ኣረጋጊጹ። ያስፈር ፊሊፕሰን ብ33 ነጥቢ ድሕሩ ብ354 ነጥቢ ካልኣይ፣ ብራያን ኮካርድ ብ208 ነጥቢ ሳልሳይ ተርታ ሒዙሎ። ኢኳዶራዊ ሪቻርድ ካራፓስ ብ101 ነጥቢ መሪሕነት ኣንበሳ ዓቐብ ካብ ታዴይ ፖጋቻ ተረኪቡ። ታዴይ ፖጋቻ ብ87 ነጥቢ ናብ ካልኣይ ወሪዱ። ቬንጋርድ ብ59 ነጥቢ ናብ ሳልሳይ ተርታ ወሪዱ። ሬምኮ ኤቨኔፔል ንካርሎስ ሮድሪገዝን ማቴዮ ጆርጊሰንን ብሉጽ መንእሰይ ናይ ዝውድድር ኮይኑ ምዕዋቱ ኣረጋጊጹ። ብጋንታ ዩኤኢ ኢማራትስ ቀዳመይቲ ኮይና ትመርሕ ኣላ። ቱር ዲ ፍራንስ ቀዳም 20 ሐምለ መበል 20 መድረኹ ቀጺሉ ኩዕልዩ። ኣብዛ መድረኽ ድማ ተቐዳደምቲ 162.8 ኪሎ ሜትር ዝርሕቀታ ውድድር ክካየዱ እዮም። ኣብ መወዳእታ መቐሽሽ ትዕዝብቲ ሓደ ዕሉል ደጋፊ ፊልቢሰን ምዃኑ ዝንገረሉ ጋዜጠኛን ተንታኒ ብሽክለታን ነዚ ዝካየድ ዘሎ ውድድር ይትንትነሉ ኣብ ዘለወሉ እዋን በቲ ካልኣይ መሳርሕቲ ጋዜጠኛ ቢናም ተዓዊቱ ኢልካ ዶ ተኣምን? ንፊሊፕሰን ከ ብሓቂ ይበልጾ ድዩ ኢሉ ኣጥቢቑ ክልተ ሕቶ ምስ ሓተቶ ትዕሉል ደጋፊ ፊሊፕሰን ጋዜጠኛን ከምዚ ክብል ይመሊሱሉ። ቢንያም ግርማይ ሕጂ ኮነን ተዓዊቱ ኣብ መበል 16 መድረኽ ብኸቢድ ወዲቑ ኣብታ ዝቐጸለት 17 መድረኽ ምስ ቃንዙኡን ቁስሉን እንዳሃለወ ኣብታ ተለላያ ዝነበረት ናይ መንጎ ቅጽበታዊ ውድድር ንፊሊፕሰን ፊት ንፊት ገጢሙ ምስ ሰዓሮ ሽዑ ከም ዝተዓወተላ ዘእመነና። ኣይሕስወካኒ እዚ ዙር ክጅመር ከሎ ድሌተይን ግምተይን ፊሊፕሰን ቀጠልያ ማልያ ክዕወተላ እዩ ነይሩ። ኣብ ሰዓት እዚኣ ግን ቢንያም ናይ ብሓቂ ንፊሊፕሰን ጥራይ ዘይኮነ ንኹልና ይስዒርና። ሕጂ ቢንያም እቲ ዝበለጸ ስፕሪንተር ዓለምና እዩ። እቲ ዓወት እውን ብልክዕ ንዑ ዝግብኦ ዋጋ እውን ከፍ ኢሉሉ እዩ። ሓቀኛ ናይ ዝሕጂ ስምዒት ክነግረካ ግን ቢንያም ተዓዋቲ ቀጠልያ ማልያ ብምዃኑ ኣዝየ ሕጉሴ ክብል እዩ መልሱ ሂቡ።
እንግሊዛዊት ክለብ ቸልሲ ኣብ ልዕሊ ኣከፋፈለያ ኢንዞ ፈርናንደስ መስርሕ ምፅራይ ዲሲፕሊን ከተካይድ ጀሚራ ድሕሪቲ ኣብ ማሕበራዊ መራኸቢ ዝዘርግሖሞ ንፌደሬሽን ኩዕሶ እግሪ ፈረንሳ ዝቆጥዐት ቪድዮ ፈርናንደስ ድሕሪ ኮፓ ኣሜሪካ ምልዓሎም ምስ ገለ ደጋንትኡ ብምዃን ብዛዕባ ጸለምቲ ፈረንሳውያን ተጻወትቲ ትሕዝቶ ዘለዋ ዝደረፋ እዩ። ኣብ ማሕበራዊ መራኸቢ ዘርጊሑ ነሱን ደቂ ጋንትኡን ንፈረንሳይ ይጻወቱ እንተኾነ ስድሮኦም ካብ ኣንጎላ እዮም፣ ኣዲኦም ካብ ካሜሩን እያ፣ ሽዑ እኳ ስድሮኦም ካብ ናይጀርያ እንተኾኑ ፓስፖርቶም ግን ናይ ፈረንሳይ እዩ እናበልዮም ዝደርፉ ነይሮም። ነዚ ጉዳይ ዓሌታዊ ኣለዎ ብምባል ዝኾነ ነቲ ፌደሬሽን ኩዕሶ እግሪ ፈረንሳ ናብ ላዕለዋይ ተፀዋዒ ኩዕሶ እግሪ ዝኾነ ፊፋ ክሲ ኣእትዩ። ፊፋ ድሮ ነዛ ቪድዮ ክምርምራ ምጅማሩ እውን ይሕበር። ነዚ ኣጋጣሚ መምሃሪ ክትገብሮ ምዃና ዝሕበረት ቸልሲ ከዓ ነቲ ዲሲፕሊን ጉዳይ ብውሽጣዊ ኣሰራርሓ ክትሪኦ ከም ጀመረት ገሊፃ። ብዘይካዚ በዛ ቪድዮ ዘይተሓጎሱ ገለ ተፃወትቲ ፈረንሳ ግብረ መልሲ ክህቡ ተራእዮም። ተኸላኻሊ ናይዛ ጋንታ ጁልየስ ኮንድ ዘሕዝን ክብል እንከሎ ኣብ ቸልሲ ወዲ ጋንትኡ ኢንዞ ዝኾነ ወስለይ ሮፋና ከዓ ኩዕሶ እግሪ 2024 ስክፍታ ዘይብሉ ዓሌትነት ክብል ጽሒፉ። ሮፋና ዝርከቦም 7 ተጻወትቲ ቸልሲ ኣክሰል ደሳሊ፣ ባዲያሽላ፣ ማሎ ጉስቶ ኢኮሹኩም ንኩንኩን ማላንግ ሳርን ድማ ንፈርናንደስ ኣብ ማሕበራዊ መራኸቢ ዝነበሮም ሰዓብነት ኣቋሪጦም። ኣብ ለካቲት 2023 ብ107 ሚልዮን ናብ ቸልሲ ዝተጸንበረ ፈርናንደስ መንገዲ ማሕበራዊ መራኸቢ ይቢሉ ይቕሬታ ሓቲቱ እዩ። ንሱ ካብ ልበይ ይቕሬታ ክሓትት ደሊ። እዛ ደርፊ ኣዝዩ ተጓዳኢ ቋንቋ ዝነበረ እያ። ኣነ ግን አንጻር ኩሉ ኣለዎ ዶ ዝብል እየ። ነታ ቪድዮ እቲ ኩነታትን እቶም ቃላትን ከዓ ንእምነተይ ወይ ባህረይ ዝገልጹ ይኮኑን ኣዝየ ይቕሬታ ይብል ኢሉ ድሕሪ ማይ ናብ በዓልቲ እዩ ነገሩ። አርሰናል ንኣከፋፋለያ ኢሚል ስሚዝሮው ንምፍራም ካብ ፉልሃም ዝቐርበላ ቀዳማይ ሕቶ ነፂጋቶ። ፉልሃም ነዚ ንእንግሊዝ 3 ግዜ ዝወከላ ወዲ 23 ዓመት መንእሰይ ንምፍራም 30 ሚልዮን ፓውንድ ምቁሽት ሒዛ ማዕጾ ኣርሰናል ምኩሕኩሓ ይግለጽ። ይኹን እምበር እዚ ቀዳማይ ሕቶ ኣብ ምንጻቡ ኣብ ዝቕጽላ መዓልታት ዝተመሓየሸ ጠለብ ሒዛ ክትምለስ ትጽቢት ይግበረላ። ስሚዝሮው ብሰንኪ መጉዳእታ ኣብ 2023-2024 ከምቲ ዝድላ በርክቶ ከም ዘይነበሮ ይዝከር። ብዘይካዚ ናይ ኣርቴታ ቀዳማይ ምርጫ ከም ዘይኮነ እውን ይፍለጥ። መሰረት ጋዜጣ ዴይሊ ሜይል ካብ ቀጻሊ ክስለፍ ስለዝደሊ ነዚ ዕድል ዝንምርካብ ካብ ኢማራትስ ክፋኖ ይደልዩ እንተታ ደፊኣ ክትሸጦ ከም ትደሊ ትገልጽ ኣርሰናል ንኽልቲኦም ወገናት ዝዕግብን ዘርብሕን ጠለብ ከይረኸበት ክትለቆ ከም ዘይትኽእል ይሕበር። ካብ 2018 ጀሚሩ ንኣርሰናል ኣብ ዝተፈላለዩ ውድድራት 111 ግጥማት ተጻወተላ ከም ናይ ክንፍት ከዓይ ኮይኑ ጻወት ስሚዝሮው ክሳብ ሰነ 2025 ዘጽንሖ ውዕል ኣለዎ። እዚ ከምዚ ኢሉ እንከሎ ኣከፋፈልቲ ንምፍራም እትሰርሕ ዘላ ክሪስታል ፓላስ ነቲ ተጻዋታይ ኣብ ዕላማ ኣትያ ምህላውን ይግለጽ። ወዲ 29 ዓመት ኣከፋፋሊ ጁቬ ኣድሪያን ራቢዮት ካብ ክለብ ጁቬንቱስ ውዕሉ ወሲኑ ተፋኒሎ። ራቢዮት ካብ ፒኤስጂ ናብዛ ኢጣልያዊት ክለብ ዝተሰጋገረ ኮይኑ ኣብዚ ክራማት ብክለባት ሊቨርፑልን ባርሴሎናን ይህደን ዘሎ ኮይኑ ኣብ ጁቬንቱስ ዘሎ ውዕሉ ድሮ ወዲቑ ዘሎ ኮይኑ ጁቬ ንውዕሉ ከተናውሓምት ዝራብ ዘላ ኮይና ራቢዮት ኣብ ጁቬንቱስ ከይተሓፅረ ካልእ ኣማራጭታት እውን የማዕድሎ። ክለባት ባርሳን ጁቬን ንኹነታት ራቢዮት ብልዑል ትኩረት ዝከታተላ ዘለዋ ክለባት ኮይነን ሪያል ማድሪድ ኤስ ሚላን እውን ነዘን ክለባት ስዒበን ኣብ ራብዓይ ተገዳስነት ከም ዘለዋ ይገልጻ። ኣቀዲማ ንራቢዮት ተማዕሉ ዝነበረት ማን ዩናይትድ ካብ ዕዳጋ ራቢዮት ርሒቓ ከም ዘላውን ካልሽዮ ማርካቶ ትሕብር። ጋቦናዊት ቃይ ክለብ ማርሴይ ፒየር ኤምሪክ አቦሚያንግ ናብ ስዑዳዊት ክለብ አልቃዲሻ ብወግዕ ተሰጋጊሩ። ኣብ ምዝራብ ጽንሓ ዘን ክለባት አልቃዲሻን ኦሎምፒክ ማርሴይን ገብሮ ጽንሓ ብዓወት ድሕሪ ምዛም ኣውባ ኣብዛ ክለብ ን2 ዓመት ዘጽንሖ ውዕል ፈሪሙ። አልቃዲሻ ንኣውባ ዓመታዊ 15 ሚልዮን ዶላር ክትከፍልያ ቀሪባትሉ ዘላ። ኣብዛ ክለብ ቀዲሙ ዝፈረመ ስፓኛዊ ናቾ ምስ አቦሚያንግ ደጋንታ ኮይኖም ክጻወቱ ዕድል ረኺቦም ኣለው። ዝኸበርኩም ተኸታተልትና ንሕጂ ሒዝናዮ ዝቐርብና መደብ እዚዩ ነይሩ። በቲ ዝቐርብናዮ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና ብዛዕባ መደባትና ዘለኩም ርእቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር። ዝቕጽልን ሓድሽን እዋናውን ዜና ስፖርት ኣብ ሰዓቱ ክበጽሓኩም ድማ ሳብስክራይብ፣ ሼር፣ ላይክ ኣይትረስዑ እንዳበልና ብምክትታልኩም ኣዚና ነመስግን። አንበሳ ቢኒ በዓል ስረ አንበሳ አንበሳ ቢኒ በዓል ስረ አንበሳ አንበሳ ቢኒ በዓል ስረ አንበሳ